بسم الله الرحمن الرحيم. الحمد لله رب العالمين، حمدا كثيرا طيبا مباركا فيه كما يحب ربنا ويرضاه. وصل اللهم وسلم وبارك على سيدنا محمد وعلى آله وصحبه وسلم تسليما كثيرا. أما بعد، فالسلام عليكم ورحمة الله وبركاته. ኢንሻኣላህ እቲ ደርስና ናይ ሻህሪ ንዝመጽእ ኢንሻኣላህ እንታይ ሽሙ ክንገብሮ ኢና፣ ከነደንጉዮ ኢና። ንምንታይ፣ ዝሓለፈ ሰሙን ከቢድ ነገር ዘጋጠመ፣ ከም እስላማይ መጠን ከመይ ጌርና ምስኡ ዲል ንገብር፣ እንታይ ወጅበና፣ እንታይ ዓይነት እምነት ክህልወና ኣለዎ፣ እንታይ ይመስል፣ ንምንታይ እዚ ጉዳይ እዚ ብዛዕባ ቀደር ኣላህ ስብሓነሁ ወተዓላ ብዙሕ ሰብ ዝተጋገየ ኣረዳድኣ ዘለዎ፣ ብዙሕ ክንፈልጦ ዝግብኣና ነገር ስለ ዘሎ፣ ኢንሻኣላህ ሎም መዓልቲ ብዛዕባ ዝሓለፈ ሰሙን ወይ ከዓ ኣብዚ ኣርባዕተ ሓሙሽተ መዓልቲ ዘጋጠመ ኣሕዋትና ኣብ ቱርክያን ኣብ ሲርያን ከምኡ እውን ስጋብ ኣርዲ ሻም ዝኸደ እዚ ዝልዛል ናይ ምንቅጥቃጥ መሬት፣ ብዛዕባኡ ኢንሻኣላህ ክንርኢ ክንፍትን ኢና። أسأل الله سبحانه وتعالى أن يعيننا على ذكره وشكره وحسن عبادته. መጀመርያ أسأل الله سبحانه وتعالى ነቲኦም ዝሞቱ ሹሃዳ ኣላህ ስብሓነሁ ወተዓላ ክቕበሎም፣ نحسبهم شهداء إن شاء الله. وكذلك أسأل الله سبحانه وتعالى እቲኦም ጀርሓ ዘለዉ ክዓፍዮም፣ وكذلك እቲኦም ኣብ ሽግር ዘለዉ ክርህዎም። ንምንታይ እዚ ኩነታት ናይ ኣዱንያ፣ عليكم السلام ورحمة الله وبركاته። እዚ ዱዓ እንዳገበርናሎም ከም እስላም መጠን ከ ንሕና ብዛዕባ እዚ ካላሚትስ ወይ ከዓ እዚ ምንቅጥቃጥ መሬት ክመጽእ እንከሎ ከም ሓደ ኣስላማይ እንታይ ርድኢት ክህልወና ኣለዎ? መጀመርያ ክንኣምን ዘለና ኣላህ ስብሓነሁ ወተዓላ ካብቲ ናቱ ዕልሚ፣ ካብቲ ናቱ ድሌት፣ ያዕኒ ዝኾነ ዝወጽእ ነገር የለን። ክንፈልጥ ይግብኣና፣ ክንኣምን ይግብኣና። ኣላህ ስብሓነሁ ወተዓላ እቲ ቀዳ ናቱ፣ እቲ ቀደር ናቱ ወላ ሓንቲ ብዕልሙ ዝተኸተበ፣ መዓስ፣ ኣበይ፣ እንታይ፣ ኩሉ ኣላህ ስብሓነሁ ወተዓላ ካብ ቁጽጽር ናቱ ዘይወጽእ ጎይታ እዩ። እዚ ግን ኣላህ ስብሓነሁ ወተዓላ ክገብር እንከሎ፣ እዚ ዑለማ እንታይ ይብልዎ? ቀዳ ኣልከውኒ ወይ ከዓ እቲ ኣብ ኣዱንያ ዝግበር ነገር ዘይተርፍ ነገር፣ መሰለን ምንቅጥቃጥ መሬት፣ ሓደ ሰብ ወይ ኣብቲ ኩፍሪ ክኣቱ እንከሎ፣ ክሓምም እንከሎ፣ እዚ ኣላህ ስብሓነሁ ወተዓላ እዩ ዝቕድሮ። ግን ይፈትዎ ኣይፈትዎን፣ ላ፣ ኣላህ ስብሓነሁ ወተዓላ ሕማቕ ኣይፈቱን እዩ። ሕማቕ ኣይፈቱን እዩ። ንሕማቕ ከዓኒ እንታይ ይገብርን እዩ? ኣይእዝዝን እዩ። ግን እዚ ዓይነት እዚ ከጋጥም እንከሎ ኣላህ ስብሓነሁ ወተዓላ የቁል وما نرسل بالآيات إلا تخويفا። እዚ آية من آيات الله እዩ። እዚ ምንቅጥቃጥ መሬት፣ እዚ ጸሓይ ምግራድ፣ ወርሒ ኩሱፍ ወልኩሱፍ ምግባር፣ እዚ ኣላህ ስብሓነሁ ወተዓላ እዚ ዓበይቲ ፍጥረታት ኣላህ ስብሓነሁ ወተዓላ ዝፈጠሮም ኢን ሰከንድ ከጥፍኦም ከም ዝኽእል፣ እዚ መሬት እዚ ኣላህ ስብሓነሁ ወተዓላ ንሪኦ ጎቦታት ዘሎ፣ ክትሪኦ እንከለኻ ዝንቀጥቀጥ ዘይመስል፣ ክትሪኦ እንከለኻ ዓቢ ነገር፣ ግን ኣላህ ስብሓነሁ ወተዓላ ኣብ ትሕቲኡ ምዃኑ ከፍልጠና ክእለት ከም ዘለዎ፣ ሓይሊ ከም ዘለዎ፣ ሓደ ካብቲ እዚ ዓይነት እዚ ኣላህ ስብሓነሁ ወተዓላ ክገብር ከሎ እንታይ እዩ ንዓና፣ ያኒ ዌክ ኣፕ ኮል ክንገብር፣ ያኒ ኣላህ ስብሓነሁ ወተዓላ ክንፈርሕ፣ ክንምለስ፣ ነቲኦም ኣብ ደገ ኮይንና ንሪኦ ዘለና ማለት እዩ። قل هو القادر على أن يبعث عليكم عذابا من فوقكم أو من تحت أرجلكم أو يلبسكم شيعا ويذيق بعضكم بأس بعض انظر كيف نصرف الآيات لعلهم يفقهون። ሙፈሲሪን እንታይ ይብሉ ኣብዚ ኣያ እዚ? قل هو القادر على أن يبعث عليكم عذابا من فوقكم። እዚ እንታይ ኢሎም? እዚ ብላዕሊ ዝመጽእ፣ መሰለን ከምዚ ንፋስ፣ ኣውሎ ንፋስ፣ ብማይ፣ ብኹሱፍ ወልኩሱፍ፣ ኣያት ሚን ኣያቲላህ ከሰደልኩም ከም ዝኽእል ኣላህ ስብሓነሁ ወተዓላ የረድኣና። ካልእ ሚን ታሕቲ ኣርጁሊኩም ከዓኒ ምንቅጥቃጥ መሬት ማለት እዩ። ምንቅጥቃጥ መሬት ኣላህ ስብሓነሁ ወተዓላ ከም ዝሰዶ ናቱ ምዃኑ። ግን ኣብዚ ክርድኣና ዘለዎ እቲ ሕማቕ ነገር ኣላህ ስብሓነሁ ወተዓላ ናብኡ እንታይ ይገብርን እዩ? ኣላህ ስብሓነሁ ወተዓላ፣ እንታይ ክበሃል እዩ? ናብኡ ኣይጽጋዕን እዩ ወይ ከዓ ናብኡ ኣይምለስን እዩ። ኣላህ ስብሓነሁ ወተዓላ ንጽቡቕ ነገር እዩ ዝእዝዝ፣ ብጽቡቕ እዩ ከዓኒ ኣስማቱን ሲፋናቱን። እቲ ሕማቕ ነገር ግን ናባና እዩ። ظهر الفساد في البر والبحر بما كسبت أيدي الناس، بما كسبت أيدي الناس። እቲ ሽግር ዝመጽእ በቲ ዘንቢ ናትና እዩ፣ በቲ ንገብሮ ማዕስያ እዩ፣ በቲ ንገብሮ እቲ ሕማቕ ነገር እዩ። ስለዚ ከምዚ ዓይነት እዚ ከጋጥም እንከሎ ኣላህ ስብሓነሁ ወተዓላ ገለ ገለ ኤቲየስት ወይ ከዓ ዲን ዘይብሎም ሰባት እሞ ጎይታኹም ደኣ እሞ እንተ ደኣ እንታይ ራሕማ ዘይብሉ እንተኾይኑ፣ ኣቆልዑት እዚ ንሪኦም ዘለና እንዳሞቱ ኣብ ትሕቲ እንታይ ሽሙስ ከመይ ገይሩ ደኣ ከም ዝኸውን ኢሎም እዚ ዓይነት እዚታት ሕቶ ከቕርቡ ይኽእሉ እዮም። ግን ኣላህ ስብሓነሁ ወተዓላ እቲ ኩሉ ዝገብሮ ብሕክማ እዩ። ሕክማ ክበሃል እንከሎ ሰባት እቲኦም ኣብኡ ዝሞቱ ንገሊኦም መቕጻዕቲ ክኸውን ይኽእል እዩ። እዚኦም ኩሎም እዚኦም ሞይቶም ንሪኦም ዘለና ካብ 25,000 ንላዕሊ ገሊኦም ኣብ ጽቡቕ ኩነታት ዝሞቱ እዮም። ዘመንየካ እዩ። ስእልታት ንሪኦ ዘለና ገሊኡ ተስቢሕ እንዳገበረ ምስ መስፍሕኡ ዝሞተ እዩ። ገሊኡ እንዳሰገደ፣ ገሊኡ ዚክር እንዳገበረ። እዚ ዓይነት እዚ ኣማውታ ንዕኡ እንታይ እዩ? ሙምኪን ህይወትካ ሙሉእ ብጽቡቕ ነቢርካ ስኻ ኣብ ናይ ረቢ ስብሓን ወተዓላ ዒባዳ እንተ ደኣ ደይገበርካ፣ ንረቢ ስብሓን ወተዓላ እንተ ደኣ ዘይተኣዘዝካ፣ ንዓኻ ሙሉእ ዕድመ ምንባር ትርጉም የብሉን። ንዕኡ ግን እዚኣ ንዓና ሕማቕ ከይና ትረኣየና ዘላ፣ እዚኣ ፈሪሳ ዘላ፣ ንዓና ብዓይንና ሕማቕ ከይና ትረኣየና ዘላ፣ ንዕኡ ግን ነቲ ዝሞተ ሰብ እንታይ እዩ? ኒዕማ እዩ፣ ራሕማ እዩ። ንምንታይ? እቲ ኣማውትኡ ጽቡቕ ኩነታት እዩ ሞይቱ ማለት እዩ። ንገሊኡ ከዓኒ ዓዛብ እዩ። ንገሊኡ መሰለን ኣብ መስተ ዝነበረ ይነብር፣ ወይ ኣብ ካልእ ነገር ዝነበረ ይነብር፣ ኣብ ሕማቕ ነገር ኩነታት ነብር። ከምቲ ዘለዎ የውመል ቅያማ ከምቲ ዝሞትዎ ደቂ ሰባት እንታይ እዮም ይትስኡ። የቁሉ ነቢ ስ ሰለም ኣልመርኡ የሙቱ ማ ዓሸ ፊህ፣ ከምቲ ዝነብሮ ከምኡ ኢኻ ትመውት። ሰባት ከምቲ ዝነብርዎ ኣብ ከምኡ እዮም ዝሞቱ። ዓለይኩም ሰላም። ወዩብዓሱ ማ ማተ ዓለይህ፣ ወየውመል ቅያማ ከዓኒ ከምቲ ኣማውታና ዝሞተ ሰብ ከምኡ እንታይ ይገብር? ካብቲ ቀብሩ ይትስእ። ወሊዛሊክ ሸሂድ ካብቲ ዝዓበየ ናይቲ ሹሃዳ ፊ ሰቢልላህ ዝመውት ክመውት እንከሎ እቲ ናቱ ደም ንምንታይ እዩ ደይንቕስሎ ወይ ከዓ ንምንታይ እዩ ዘይሕጸብ ወይ ዘይክፈን? እዚ እቲ ደረጃ ናቱ ላዕሊ ምዃኑ ከፍልጠና ምእንቲ የውመል ቅያማ ክትስእ እንከሎ ሸሂድ እንታይ እዩ? እቲ ደም ለውንሁ ለውን ደም እዩ፣ ግን እቲ ሪሑ ሪሕ ምስክ ኣብኡ እንከሎ ምስ ደሙ ይትስእ ማለት እዩ። ምስ ደሙ ይትስእ ከምኡ ስለ ዝሞተ። እንዳሰተየ ዝሞተ ወነዑዙ ቢላህ ከምኡ ኸ እንዳሰተየ ሰኺሩ ይትስእ ማለት እዩ። ስለዚ እዚኦም ዓይነት ኣማውታ ንገሊኦም ሕጂ ገለ ሰብ ከመይ ገይሩ ደኣ ረቢ ስብሓን ወተዓላ ከምኡ ዝብል ንገሊኦም ራሕማ እዩ። ከም ዝበልናዮ ንሪኦ ዘለና ብዓይንኹም ትሪእዎ ዘለኹም ስእልታት ዝሓልፍ ዘሎ እዩ። ከም ዝበልክዎ እንዳሰገዱ፣ ዚክር እንዳገበሩ፣ ኣብ መስጊድ ዝነበሩ፣ መስፋሓ ሒዞም፣ ከዛሊክ እዚኦም ወኢን ጀነራል ከዓኒ እቲ ገዛ ተጸቒጥዎ ዝሞተ ካብቶም ነቢ ሰለላሁ ዐለይሂ ወሰለም ሹሃዳእ ዝበልዎም ሓደ ሰብ ኣብ ምንታይ ምስ ዝመውት እዩ? ገዛ ተጸቒጥዎ ምስ ዝመውት፣ እዚ ሓደ ሸሂድ ሚነ ሹሃዳእ እዩ። ገዛ ክጽንቀጠካ ከሎ እዚ ደረጃ ሹሃዳእ እዩ። ስለዚ ሙሉእ ዕድመኻ ስኻ ነቢርካ ናይ ሹሃዳእ ያኒ ሩትባ ወይ ከዓ ናትካ ራንክ ክትረክብ ዶ ይሓሸካ ወይ ስቕ ኢልካ ክትነብር? ንዓይኒ ሰብ ክትሪኦ እንከለኻ እዚ ከላሚት ንሪኦ ዘለና ያኒ ሕማቕ ይመስለና፣ ግን ነቲኦም ኣብኡ ብጽቡቕ ሞይቶም ዘለዉ ሰባት ንዕኦም ግን እንታይ እዩ? ንዕኦም ራሕማ እዩ። ካልእ ኤግዛምፕል እንድሕር ርኢና፣ ሓደ ሰብ መሰለን ካንሰር ይሓምም፣ ነዑዙ ቢላህ፣ ረቢ ይሽፈየና ካብዚ ሕማም እዚ። የቁል ሸኽ መሓመድ ሳልሕ ልዑሰይሚን ረሒመሁላህ፣ ካንሰር ኣብ ስዑድያ ሲ እንታይ ኢሎም ይጽውዕዋ? መረድ ኣልኸቢታ ይብልዋ። الشيخ كان يعارض፣ መረድ ኸቢስ ኣይትበልዎ ይብል ነይሩ ሼኽ ረሒመሁላህ። ንምንታይ እዩ? ኸቢስ ኣይኮነን፣ እዚ ሕማቕ ኣይኮነን። ንገለ ሰብ ሙምኪን ጽቡቕ ክኸውን ይኽእል እዩ፣ ራሕማ ክኸውን ይኽእል እዩ። ኬፍ ሓደ ሰብ ምስ ዝሓምም ሰብር እንተ ደኣ ገይሩ፣ ሰብር እንተ ደኣ ገይሩ በቲ ረቢ ስብሓን ወተዓላ ሂብዎ ዘሎ ሕማም እንታይ ይኸውን ኣሎ? እቲ ደረጃ ናቱ ይልዕል ኣሎ። እንዳ ረቢ ስብሓን ወተዓላ የቁሉ ነቢ ስ ሰለም፣ ግደፎ እሞ ኢሎም፣ ግደፎ እሞ፣ ዓለይኩም ሰላም፣ ግደፎ እሞ እቲ ቃንዛ ዝቕንዘው ሓደ ሙእሚን ወለው ሸውካ፣ ወለው እዚኣ ሸውካ እንታይ ይበሃል? እሾኽ። ቀረበ ኣነ፣ እሾኽ ወላ እንተተወጊኡ ሓደ ሙእሚን እንታይ እዩ? ይኡጀር። ኣላህ ስብሓን ወተዓላ ኣጅሪ ይኸትበሉ። ፈማ ባለክ ካንሰር እንተ ደኣ ሒዝዎ ሓደ ሰብ፣ ግን እዚ ካንሰር እዚ እንተ ደኣ ሰብሪ ገይሩ፣ ኣሕተሲቡ፣ ኤንድ ኦፍ ናቱ ብምሉኡ ሞት እንተ ደኣ ኮይኑ፣ ኣላህ ስብሓን ወተዓላ በቲ ዝሓመሞ እንታይ ይገብሮ? የርፍዕ ደረጃት። ሕጂ ንዕኡ እንታይ ኮይኑ ኣሎ? ንዕኡ ራሕማ ኮይኑሉ ኣሎ። ነቲ ዝረአይ ብደገ ግን ሕማቕ ክመስል ይኽእል እዩ። ስለዚ እዚ ከላሚትስ በዚ ዓይነት እዚ ክንሪኦ ኣለና። ኣላህ ስብሓን ወተዓላ በቲ ሕክማ ናቱ እዩ ዝገብሮ። እዚ ኸዓ መቕጻዕቲ ጥራሕ ኣይኮነን። መቕጻዕቲ ክኸውን ይኽእል ንገሊኦም፣ ንገሊኦም ከዓ ራሕማ ክኸውን ይኽእል እዩ። ወከዛሊክ ነቲኦም ኣብ ደገ ዘለና ከዓኒ እንታይ እዩ? ظهر الفساد في البر في البحر بما كسبت أيدي الناس ليذيقهم بعض الذي عملوا لعلهم يرجعون። እዚ ኩሉ ሽግር ዝመጽእ ብደቂ ሰባት ዝፈጠርዎ፣ ዘንብታት ዝፈጠርዎ፣ ምንቅጥቃጥ መሬት ምስ ዝመጽእ፣ ሕማቕ ነገር ምስ ዝመጽእ፣ ኣላህ ስብሓን ወተዓላ ليذيقهم بعض الذي عملوا፣ ንእሽተይ፣ ዓቢ መቕጻዕቲ ኣይኮነን፣ ንእሽተይ ይቐጽዖም እሞ እንታይ ክገብሩ? ንኽምለሱ። ስለዚ እዚ ክንርኢ እንከለና ንሕና እዚ ኣያ ሚን ኣያቲላህ ንዓና እንታይ እዩ እዚ? ያኒ ዌክ ኣፕ ኮል፣ ክትምለስ ኣለካ፣ ቶባ ክንብል ኣለና፣ እስትቕፋር ከነብዝሕ ኣለና። ትማሊ ትማሊ እዚኣቶም ኣብ ገዝኦም እንዳተፃወቱ ምስ ደቆም ኤኒታይም ንዓይን ንዓኻን ከምኡ ከጋጥመና ክእል እዩ። ስለዚ እዚ ዓይነት እቲ ዒብራ ክንርኢ ኣለና ካብዚ ኩነታት ኣጋጢሙ ዘሎ ማለት እዩ። وعن أبي هريرة رضي الله عنه قال: قال رسول الله صلى الله عليه وسلم: لا تقوم الساعة حتى يقبض العلم وتكثر الزلازل. يوم القيامة ሲ ሃፕን ኣይከውንን እዩ ስጋብ ዕልሚ እንታይ ዝኸውን ዝጠፍእ። ኣላህ ስብሓን ወተዓላ ዕልሚ እንታይ ኣይወስዶን እዩ። ብምንታይ ደኣ? በቲኦም ዑለማእ ረባንይን ናታቶም ሞት እቲ ዕልሚ እንታይ ይኸውን? እንዳጠፍአ እንዳጠፍአ ይኸይድ ማለት እዩ። እዚ ዮም ኣልቅያማ ክቐርብ እንከሎ ማለት እዩ። ወደሓር ከ እንታይ? ትክስሩ ዘላዝል፣ እዚ ምንቅጥቃጥ መሬት እንታይ ይኸውን? ይበዝሕ። እዚ ምንቅጥቃጥ መሬት ይበዝሕ። እዚ ሓደ ዓላማ ምን ዓላመት ኣሳዓ እዩ። ስለዚ ولذلك كان النبي صلى الله عليه وسلم يثني على ربه تبارك وتعالى بقوله: الخير كله بيده. ስለዚ ረቢ ስብሓን ወተዓላ ኩሉ ኣብ መጀመርያ ኸይር እዩ ኩሉ። ወላ እዚ ንሪኦ ዘለና ሕማቕ ኮይኑ ይረኣየና ይኸውን ንዓና፣ ግን ኤጌን ነቲኦም ኣብኡ ዘለዉ ራሕማ እዩ። ስለዚ ረቢ ስብሓን ወተዓላ ከዓ ብሕማቕ ኣይውሰፍን እዩ። ንምንታይ? ብሕክማ እዩ። ኣላህ ስብሓን ወተዓላ ሕክመቱ ባሊቓ። والشر ليس إليك፣ እቲ ሕማቕ ነገር ንረቢ ስብሓን ወተዓላ ተመሊሱ እንታይ ኣይኮነን እዩ? ናብኡ ኣይምለሶን እዩ። ስለዚ ከምዚ ዓይነት እዚ ኣጋጣሚ ክመጽእ እንከሎ እቲ ረቢ ስብሓን ወተዓላ ኣጋጣሚ ዝኸውን ነገር ኣይኮነን፣ ወይ ማዘር ኔቸር ዝገበሮ ነገር ኣይኮነን። እዚ ኣላህ ስብሓን ወተዓላ ما أصابك لم يكن ليخطئك وما أخطأك لم يكن ليصيبك. الحديث: رفعت الأقلام وجفت الصحف. ኩሉ ነገር ኣኣብ ቦትኡ መዓልቱ ብረቢ ስብሓነሁ ወተዓላ ተኸቲቡ፣ ፈሊጡ፣ ደልዩ፣ ኸሊቕዎ። እዘን ኣርባዕተ እዚአን ነገራት ኣላህ ስብሓነሁ ወተዓላ ናይዚ ቀዳ ወልቀደር ክንፈልጦን ክንኣምኖን ይግብኣና። ስቕ ኢልካ ዝኾነ ነገር ኣይኮነን። በል ሳይንቲስት እንታይ ይብሉኻ? እዚ ዘጋጥም ዘሎ ናይ ምቅጥቃጥ መሬት ወይ እዚ ሓደ ካብቲ ጥቕሚ ኣለዎ ይብሉኻ። እንታይ? እቲ መሬት ሲ ልክዕ ከም ምንታይ ይብልዎ? ልክዕ ከምዚ ኣብ ከብዲ ሕማቕ ምግቢ ወይ ከዓ ምስ ትበልዕ ከምዚ ኣብ ከብድኻ ሓዊ ረስኒ ይገብረልካ። ዳሕራይ ጋዝ ምስ ተውፅእ እቲ ጋዝ እንታይ ይኸውን? እቲ ከብድኻ ዘሎ ያኒ ፃዕሪ፣ እቲ ድኽመት እንታይ ይገብሮ? ሪሊዝ ይገብረልካ፣ ይፈኹሰካ። ከዛሊክ እቲያ መሬት ከምኡ ኣብ ውሽጣ ከተተንፍስ ኣለዋ። እንተደይ ኮይኑ ዝዓበየ ጉድኣት ናይ ምብፃሕ ክእለት ኣሎ ኢሎም ይዛረቡ። ዓላ ኩሊን እዚ ኮነ እቲ ኣጋጢሙ ዘሎ ከም እስላማይ መጠን ኣላህ ስብሓነሁ ወተዓላ ደልይዎ እዩ፣ ግን ፈትይዎ ኣይኮነን። ክንፍለጥ ዘለና እቲ ዝፈትዎ ኣላህ ስብሓነሁ ወተዓላ ሸርዒ ጥራሕ እዩ። ክንውፈቕ ከለና ንሰላት፣ ንዕልሚ ክንውፈቕ ከለና፣ ዘካት ክነውፅእ ከለና፣ ሓጅ ክንከይድ ከለና፣ እቲ ኣላህ ስብሓነሁ ወተዓላ ወፊቕና፣ እሱ ቀዲርልና፣ ወኣላህ ስብሓነሁ ወተዓላ ይፈትዎ እዩ። ኣብዚ ግን ረቢ ስብሓነሁ ወተዓላ ቀዲርዎ፣ ግን ኣላህ ስብሓነሁ ወተዓላ ናይ ግድን ኣይኮነን ክፈትዎ። ኤግዛምፕል፣ ከም ደቂ ሰባት እንተ ደኣ ርኢና፣ ሓደ ሰብ መድሃኒት ይበልዕ። መድሃኒት፣ መሪር ዝኾነ መድሃኒት ይበልዕ። እዚ መድሃኒት መሪር ዝኾነ ትፈትዎ ዲኻ? ነብሲ ኣይትፈትዎን እያ። ግን ክትገብሮ ስለ ዘለካ እንታይ ትገብሮ? ትበልዖ ማለት እዩ። ስለዚ ኣብ ደቂ ሰባት እንኳን ንገብሮ ነገር ኩሉ ንፈትዎ ማለት ኣይኮነን። ኣላህ ስብሓነሁ ወተዓላ ዝግበር ያኒ ካላሚቲስ ኣላህ ስብሓነሁ ወተዓላ ይፈትዎ ኣይኮነን፣ ግን ቀዳ ናቱ ስለ ዝኾነ ኢትስ ሃፕን ክኸውን እዩ። ረሒም እዩ፣ ሕክማ ኣላህ ስብሓነሁ ወተዓላ ኣለዎ። ነዚኦም ሰባት እዚኣቶም ሞይቶም ዘለዉ ናይ ሹሃዳ እንታይ ቦታ ዘብፅሕ ንገሊኦም ከርክቦም እንከሎ፣ ንገሊኦም ከዓ እንታይ ናይ መቕፃዕቲ እዩ። ኣብ ግዜ ሰይድና ዑመር ረዲየላሁ ዓንሁ መሬት ኣንቀጥቂጣ መዲና፣ እዚ እንታይ ኢሎም? ዘንቢ ናትና በዚሑ። እዚኣ ካልኣይ እዚ እንድሕር ደኣ ኣንቀጥቂጣ መሬት፣ ካብ ብሎሚ ምሳኹም ኣይነብርን እየ ኢሎም ሰይድና ዑመር። ካብ ብሎሚ ሰውፈ ኡፋሪቁኩም። ስለዚ እዚ ኩነታት እዚ እንታይ እዩ? ብወንጀል ናይ ደቂ ሰባት፣ ብዘንቢ ደቂ ሰባት ዝመፅእ፣ ከዛሊክ ኣላህ ስብሓነሁ ወተዓላ ቀዲርዎ ብናቱ ዕልሚ፣ ብናቱ ዝተፅሓፈ ዝተኸተበ ኣብ ለውሐል ማሕፉዝ፣ መዓስ ይኸውን፣ ኣበይ ይኸውን፣ ወከዛሊክ ድልየት ናቱ ኮይኑ፣ ብዘይ ድልየቱ ኣብዚ ዱንያ እዚ ዝኸውን ነገር የለን። ብዘይ ፍልጠቱ ኣላህ ስብሓነሁ ወተዓላ ዝኸውን ነገር የለን። ስለዚ ከም እምነት ሓደ እስላማይ እዚ ክኣምን ይግብኦ። ነቲኦም ሞይቶም ዘለዉ ረቢ ስብሓነሁ ወተዓላ ይርሓመሎም ኢልና፣ ወተሸጊሮም ዘለዉ በቲ ኩሉ ኣብ ዓለም ሓግዝዎም ተባሂሉ ያኒ ዝእከብ ዘሎ ሰብ በብዝከኣሎ ክሕግዞም ሓደ ካብቲ እንታይ እዩ መጥሉብ እዩ። ነቲኦም ኣሕዋትና ኣብ ሽግር ዘለዉ ንዕኦም ክትሕግዝ፣ ወከዛሊክ ንሕና እንታይ እዩ ካብዚ ነገር እዚ ክንመሃርን፣ ትማሊ ትማሊ ከምኡ ዝነበሩ ከማና ዝነበሩ ግን ኣብ ትሕቲ መሬት ዘለዉ ወይ ካብ ትሕቲ ስቲል ጋና ዘይወፁ ካብቲ ዝፈረሰ ስለ ዘለዉ ንሕና ካብኡ ርኢና ፅባሕ ንጎም ናባይ ክመፅእ እዩ ዝብል ሓሳብ ጌርና ናብ ረቢ ስብሓነሁ ወተዓላ ናይ ምምላስ፣ ረቢ ስብሓነሁ ወተዓላ ተውባ ክንገብር፣ እስትግፋር ክነብዝሕ፣ ሰደቃ ክነብዝሕ እዚ መጥሉብ እዩ። ኢንሻኣላህ፣ እዚ ወቢላሂ ተውፊቅ ወላሁ ኣዕለም። ሰለላሁ ዓላ ሰይድና ሙሐመድ ወዓላ ኣሊሂ ወሰሕቢሂ ወሰሊም። ኣልሐምዱሊላሂ ረቢል ዓለሚን።